እዚ ድምፂ ፖሊስ ኤርትራ እዩ። ሕጊ ንኽነግስ ኢድን ጓንትን ህዝብን ፖሊስን፣ ሰላም ንኽሰፍን ሕጊ ንኽነግስ ኢድን ጓንትን ህዝብን ፖሊስን። ድምፂ ፖሊስ ኤርትራ ብህዝባዊ ርክባት ፖሊስ ኤርትራ ወትሩ ሰንበት ካብ ሰዓት 10 ክሳብ 10:30 ቅድሚ ቀትሪ ዝቐርብ ኮይኑ፣ ሰሉስ ምሸት ሰዓት 8 ኣብ ሬድዮ ዛራ ዝድገም መደብ እዩ። ብሬድዮን ሳትላይትን መደባትና ኣብ ምክትታል እትርከቡ ክቡራትን ክቡራንን ሰማዕቲ ድምፂ ፖሊስ ኤርትራ ከመይ ቀኒኹም? ሎሚ እውን ከም ወትሩ ሰሙናዊ መደባትና ንፍልም ኣለና። ኣብ ምውህሃድ ምሳኹም ዝጸንሕ ሙሴ ኪዳነ ብዜና ፖሊስ ክንጅምር። ሰላም፣ ከመይ ትቐንዩ ዝኸበርኩም ተኸታተልቲ ድምፂ ፖሊስ ኤርትራ? ንሎሚ ሰሙን ዝተዳለወ ሰሙናዊ ሃገራውን ኣህጉራውን ዜናታት ፖሊስ ሒዝናልኩም ቀሪብና ኣለና። ክሳብ ፍጻመ መደብና ምሳና ክትሓብሩ ብኽብሪ እንዳዓደምኩ ዜና ዘንበልኩም ዓወት ጣዕመ። ፈለማ ኣርእስታቶም። ንጓላ ንሞት ከም ዘቃልዐ ዝተገልጸት ኣደ ኣብ ትሕቲ ቀይዲ ኣትያ። ወዲቑ ዝተረኽበ ገንዘብ ናብ መደብር ፖሊስ ተረኪቡ። ኣብ ዘይሕጋዊ መሸጣ ማስትሺ ተዋፊሩ ዝጸንሐ ጥርጡር ኣብ ቀይዲ ኣትዩ። ብቕትለት ሓንቲ ጓል ኣንስተይቲ ዝተጠርጠሩ ክልተ ሰባት ተቐይዶም። ዕጡቓት ኣብ ልዕሊ መዕርፎ ባቡር ምድሪ ናይጄርያ መጥቃዕቲ ፈጺሞም። ፖሊስ ግሪክ ብቕትለት ሰለስተ ደቃ ንእትጥርጠር ክስስ ተቐይዱ። ኣርእስታት ዜና ኢኹም ክትከታተሉ ጸኒሕኩም ክቡራት ሰማዕትና፣ ናብ ዝርዝሩ። ብ19 ታሕሳስ 2022 ሰዓት 5:30 ድሕሪ ቀትሪ ምስ እምነት ብዝተሓሓዝ ጉዳይ 24 ዓመት ንዝዕድሚኣ ሩት ዝተባህለት ጓላ ንሞት ከም ዘቃልዐ ዝተገልጸት ኣደ ኣብ ትሕቲ ቀይዲ ፖሊስ ከም ዝኣተወት ካብ ሓምሻይ መደብር ፖሊስ ዝበጽሓና ሓበሬታ ገሊጹ። ኣብ ዕለቱን ሰዓቱን ኣብ ቦታ ፍጻመ ገበን ዝተረኽበ ሓላፊ መርመራ ገበን እቲ መደበር ኣሕመድ ዓሊ ስዒድ ንድምፂ ፖሊስ ከም ዝሓበሮም፣ ግዳይ ኣዲኣ ጥርጥርቲ ኣስማይት ዕቑባይ ወልደ ሚካኤል እትኽተሎ ሕሉፍ እምነት ከተምልኽ ንዝገበረትላ ጸቕጢ ብምንጻጋ ሰሚማ ቀቲላታ ከይትኸውን ካብ ዝብል ጥርጣረ ተቐላጢፎም ናብ ሞኮስ ሆስፒታል ኦሮታ ከም ዝወሰድዋን ብመሰረት ውፅኢት መርመራ ድማ ብሕሉፍ ጥሜት ክትመውት ከም ዝኸኣለት ኣረዲኡ። ጥርጥርቲ ምስ በዓል ቤታ ድሕሪ ምፍትሓ ንዘጋጠማ ሽግር እንኮ መፍትሒ ጸሎት ምዃኑ ብምእማን ንሓያሎ መዓልታት መግቢ ከይለኸፉ ክጸሙን ክጽልዩን ንደቃ ተገድዶም ምንባራ ኣረዲኡ። ብዘይካዚ ጥርጥርቲ ደቃ ናይ 11 ክፍሊ ትምህርተን ምስ ወድኣ ሳዋ ንኸይወርዳ ኣብ ገዛ ከም ዝዓጸወተንን ቤተሰብ ኣብ ዝመጹሉ ድማ ካብ ኣፍ ደገ ትመልሶም ከም ዝነበረትን ዘነጸረ እቲ ሓላፊ መርመራ፣ ግዳይ ኣብ መወዳእታ ኣዲኣ ንእትኽተሎ እምነት ብምንጻግ ጾምን ጸሎትን እኳ እንተቋረጸት ካብ ፍቓደይ ክትወጽእ ትኽእልን ኢኺ ብምባል ስርዓት ጸሎት ክሳብ ዝውዳእ ምስ ጥሙይ ከብዳ ክትጽበ ትግደድ ከም ዝነበረትን ከም ሳዕቤኑ ድማ ንሞት ከም ዝተቓልዐትን እዩ እቲ ሓበሬታ ዘነጽር። ኣብ መወዳእታ ሓላፊ መርመራ ገበን ሓምሻይ መደበር ፖሊስ ኣሕመድ ዓሊ ስዒድ እቲ ንግዳይ ሩት ዘጋጠመ ዘሕዝን ክስተት እንተዘይቃላዕ ዕድል ናይቶም ዝተረፉ ኣሕዋታ እውን ከም ናታ ክኸውን ልዑል ተኽእሎ ምንባሩ ብምሕባር ህዝቢ ካብ ከምዚ ዝኣመሰለ ጉጉይ ኣምልኾት ክቁጠብ ኣተሓሳሲቡ። ኣብ ኣማተረ ወደባዊት ከተማ ምጽዋዕ ወዲቑ ዝተረኽበ 4750 ናቕፋ ናብ ካልኣይ መደበር ፖሊስ ከም ዝተረከበ ኣዛዚ እቲ መደበር ሰርጌንቲ ተስፋ ማርያም ተወልደ ንድምፂ ፖሊስ ሓቢሩ። ብመሰረት እቲ ሓበሬታ እቶም ፈጸምቲ ሰናይ ተግባር ቅሳነት ንጉሰን ዮሱፍ ኣሕመድን ዝተባህሉ ደቂ 7 ዓመት ህጻናት ኮይኖም ኣብ ከባቢ ገዛውቶም ኣማተር እናተጻወቱ እንከለዉ እቲ ገንዘብ ኣብ ከባቢ ባስካ ናይ ማይ ኣብ ዝረኸብዎ ሳንጣ ተጠሚሩ ከም ዝጸንሖም እዩ ተሓቢሩ። እቲ ገንዘብ ናብ ፖሊስ ዝተረከበሉ ብ3 ጥሪ 2023 ምዃኑ ዝሓበረ ሰርጌን ተስፋ ማርያም እቶም ህጻናት ነቲ ገንዘብ ምስ ረኸብዎም ኣብቲ ከባቢ ንእትነብር ሓንቲ ኣደ ከም ዝሓበርዋን ንሳ ድማ እዞም ደቀይ እዚ ንፖሊስ እዩ ዝርከብ ብምባል ብ2 ጥሪ 2023 ሒዛቶም ናብቲ መደበር ከም ዝመጸትን ንጽባሒቱ ምስ ወለዶም ክቐርቡ ብዝተሓበሮ መሰረት ድማ እቲ ገንዘብ ከም ዘረከብዎም ገሊጾም። ኣብ መወዳእታ እቲ ኣዛዚ መደበር ህዝቢ ኤርትራ ዓብዪ ይኹን ንእሽቶም ኣብ ውሽጢ ሃገር ዝነብር ይኹን ካብ ወጻኢ ናይ ኤርትራ ዝመጸ ጋሻ ወዲቑ ዝጸንሖ ገንዘብ ይኹን ንብረት ናብ ፖሊስ ናይ ምርካብ ልዑል ንቕሓት ፈጢሩ ምህላው ብምጥቃስ ሰናይ ተግባር ንወለዶታት እናተወራረሰ ክቕጽል ዘለዎ ክቡር ባህሊ ምዃኑ ኣገንዚቡ። ኣብ ዝሰርሓሉ ትካል መዐረዪ ብሽክለታ ማለት ቺክሊስታ ንዝጥቀመሉ ማስትሺ ንዘይሕጋዊ መዓላ ክሸይጥ ዝተረኽበ ዳንኤል ተስፋገርግሽ ዝተባህለ ጥርጡር ክቕየድ ከም ዝኸኣለ ካብ ቀዳማይ መደበር ፖሊስ ዞባ ማእከል ዝበጽሓና ሓበሬታ ገሊጹ። 12 ተማሃሮ ብጉጅለ ኮይኖም ኣብ ማእከል ከተማ ማስትሺ እናሸተቱ እንከለዉ፣ ምትሕብባር ህዝቢ ኣብ እዋኑ ክተሓዙ ከም ዝኸኣሉን፣ ከም ውጽኢት ናይዚ ድማ ጥርጡር ዳንኤል ኣብ ትሕቲ ቀይዲ ክኣቱ ከም ዝተገብረን ነቲ ጉዳይ ዘጻረየ መርማሪ ቀዳማይ መደበር ፖሊስ ዮናስ ኣንጎሶም ንልኡኽ ድምጺ ፖሊስ ሓቢሩ። ጥርጡር ዳንኤል ቅድሚ ሕጂ እውን ብተመሳሳሊ ገበን ተኸሲሱ ከም ዝነበረን ብሕሉፍ ተግባራቱ ከይተማህረ ነቲ መጸገኒ ብሽክለታ ክግልገለሉ ዝዓደጎ ማስትሺ ብ100 ዩሮ ከም ዝሸጠሎም ኣብ መርመራ ክረጋገጽ ክኢሉ ኣሎ። ብዘይካዚ እዞም ኣብ ትሕቲ ቀይዲ ኣትዮም ዝርከቡ ተማሃሮ ሕማም ኮሮና ቫይረስ ንምክልኻል ንዝጥቀሙሉ ማስክ ማስትሺ ብምጥልቃይ ወልፎም የርውዩ ምንባሮም ብመርመራ ክረጋገጽ ምኽኣሉ እቲ መርማሪ ወሲኹ ሓቢሩ። መብዛሕትኦም ተጠቀምቲ ማስትሺ መንእሰያት ኮይኖም ብእኡ ተደፋፊኦም ኣብ ዝተፈላለዩ ገበናት ከም ዝዋፈሩ ወሲኹ ዝሓበረ እቲ መርማሪ፣ ገለ ካብዞም ቅዩዳት ብስርቂ ተኸሲሶም ምህላዎም እውን ኣረዲኡ። ወለዲ ኣብ ምቁጽጻር ደቆም ዕጡባት ክኾኑ፣ መምሃራን ድማ ከምዚኦም ዝኣመሰሉ ተምሃሮ ኣብ ቤት ትምህርቲ ምስ ዘጋጥምዎም ኣብ እዋኑ ናብ ቀረብኦም ዝርከብ መደበር ፖሊስ ክሕብሩ ከም ዝግባእ ዘዘኻኸረ ሓላፊ መርመራ ገበን እቲ መደበር ፖሊስ ሮመዳን ጅምዕ፣ ህዝቢ ምትሕብባሩ ምስ ፖሊስ ከሐይል ኣተሓሳሲቡ። ዜናታት ውሽጢ ሃገር ኢኹም ክትከታተሉ ጸኒሕኩም ክቡራት ሰማዕትና። ድሕሪ እዚ ሓጻር መሰጋገሪ ኣህጉራዊ ዜና ፖሊስ ይስዕብ። ፖሊስ ፓኪስታን ኣብ ከባቢ ገምገም ባሕሪ ሞይታ ከም ዝተረኽበት ዝተገልጸት ጓል 23 ዓመት መንእሰይ ብዝተሓሓዝ ጉዳይ ንኽልተ ደቂ ተባዕትዮ ጥርጡራት ከም ዝቐየደ ገሊጹ። ፖሊስ እታ ሃገር ወሲኹ፣ ግዳይ ኣብ ሓደ መደበር ጥዕና ከም ሰራሕተኛ ተቖጺራ ትሰርሕ ዝነበረት ብምንባራ፣ በቲ ኣብ ጥቓ ሬሳ ግዳይ ዝጸንሐ ቦርሳን ወረቐት መንነትን ከም ዘረጋገጹ ብምግላጽ፣ ንሓጺር እዋን ደሃያ ድሕሪ ምጥፍኡ ግና፣ ኣብ ከባቢ እዚ ትሰርሓሉ ክሊኒክ ዝርከብ ገምገም ባሕሪ ሞይታ ከም ዝተረኽበት ሓቢሩ። ፖሊስ ብዝገበሮ ኣፈናዊ መጽናዕቲ፣ መዋቲት ምስ ወናኒ እቲ ንሳ ትሰርሓሉ ዝነበረት ክሊኒክ ዝኾነ ዶክተር ን2 ዓመት ዝጸንሐ ፍቕራዊ ርክብ ከም ዝጸንሓ ክፍለጥ እንከሎ፣ ግዳይ ቅድሚ ህይወታ ምሕላፋ ብሓባር ከም ዝነበሩ ድሕሪ ምርግጋጾም፣ ናብቲ መደበር ጥዕና ከይዶም ከም ዝቐየድዎን፣ ብተወሳኺ ኣብቲ ክሊኒክ ምስቲ ዶክተር ዝተሓጋገዝ ውልቀ ሰብ እውን ኣብ ቀይዲ ከእትዉ ከም ዝኸኣሉን ተፈሊጡ። እዚ ከምዚ ኢሉ እንከሎ፣ ፖሊስ ናብ ቤት ጽሕፈት በዓልቲ ሞያ ኣትዮም ኣብ ዝፈተሽሉ እዋን፣ ጥርጡር ኣብ ልዕሊ ግዳይ ጾታዊ ዓመጽ ከም ዝፈጸመ ዝእምት ዝተነጽየ ጸጉሪ ጓል ኣንስተይትን መከላኸሊ ጥንስን ድሕሪ ምርካቦም፣ ብመጸናጸኒ ካሜራ ዝተሰነደ ተንቀሳቓሲ ስእልታት ካብ ኮምፒውተር ተደምሲሱ ብምጽንሑ ንዝነበሮም ጥርጣረታት ዝያዳ ከም ዘራጎዱ እዮም ዝገልጹ። ዝተፈላለዩ ምንጭታት ከም ዝሓበርኦ፣ እቲ ዶክተር ብመሰረት ቀሪቡሉ ዘሎ ክሲ፣ ኣብ ቀረባ መዓልታት ጉዳዩ ናብ መጋባእያ ከም ዝቐርብን ፍርዱ ከም ዝቕበልን ተፈሊጡ ኣሎ። ኣብ ናይጀርያ ዕጡቓት ንብረት ንምዝራፍ ኣብ ልዕሊ መዓርፎ መንገዲ ባቡር ከተማ ኢጉበን ዞባ ኢዶ መጥቃዕቲ ድሕሪ ምፍጻሞም ብዝተኻየደሎም ምክትታል ኣብ ቀይዲ ክኣትዉ ከም ዝኸኣሉ ፖሊስ እታ ከተማ ኣፍሊጡ። ኣፈኛ ፖሊስ እታ ከተማ ቺዲ ንዋቡዞር ብዛዕባ እዚ ፍጻመ ከብርህ እንከሎ፣ እቶም ካላሽን ዝዓይነቱ ጠበናጁ ከም ዝዓጠቑ ዝተገልጹ ሰባት ዝተፈላለዩ ንብረት ንምዝራፍ ኣብ ልዕሊ ቀንዲ መዓርፎ ባቡር ናይቲ ከተማ ተኹሲ ከም ዝኸፈቱ ገሊጹ። ከም ሳዕቤን ናይዚ ድማ መብዛሕትኦም እቶም ንመገሻ ተዳልዮም ዝነበሩ ሰባት ግዳይ መቑሰልቲ ከም ዝኾኑ እቲ ኣፈኛ ወሲኹ ኣብሪሁ። ሓይልታት ጸጥታ ኣብ ግዜኡ ኣብ ቦታ ፍጻመ ገበን ብምርካብ ምስ ፖሊስ ሓቢሮም ድሕነት ግዳያት ንምውሓስ ብንጥፈት ምስታፎም ዝጠቐሰ እቲ ኣፈኛ፣ ፈጸምቲ ገበን ብኡ ንብኡ ኣብ ትሕቲ ቁጽጽር ክኣትዉ ከም ዝኸኣሉ ኣረዲኡ። ኣብ ናይጀርያ ኣብ ወርሒ መጋቢት 2022 ሓድሽ ፕረዚደንታዊ ምርጫ ንምክያድ ምድላዋት ይግበር ኣብ ዝነበረሉ እዋን፣ ብተመሳሳሊ ኣብ መዓርፎ መንገዲ ባቡር ብዝተፈጸመ ናይ ቦምብ መጥቃዕቲ ሸሞንተ ሰባት ክሞቱ እንከለዉ፣ ሓያሎ ንብረት ከም ዝተዘርፈ ዝፍለጥ እዩ። ናይ መወዳእታ ዜና ፖሊስ። ፖሊስ ግሪክ ኣብ ውሽጢ 3 ዓመታት ሰለስተ ደቃ ከም ዝቐተለት ንዝጠርጠራ ጓል 34 ዓመት ኣደ ከም ዝቐየደ ኣፍሊጡ። እዛ ራውላ ፒስፕሪጎ ዝተባህለት ጥርጥርቲ፣ ጆርጂና ንዝተባህለት 9 ዓመት ዝዕድሚኣ በኹሪ ጓላ ሰሚማ ከም ዝቐተለታ ተጠርጢራ ድሕሪ ምቕያዳ፣ ቃላ ክትህብ ኣብ ትሕቲ ጽኑዕ ሓለዋ ቤት ፍርዲ ቀሪባ ምንባራን፣ ንዝተመስረተላ ክሲ ምሉእ ብምሉእ ምንጻጋን ድማ ወሲኹ ሓቢሩ። ጥርጥርቲ፣ ዋላ እኮ ብጉዳይ ናይታ ኣብ ጥሪ 2022 ዝሞተት ጓላ ብምኽንያት ዘይብቑዕ መርትዖ ብቤት ፍርዲ ነጻ እንተተባህለት፣ ኣብ 2019ን 2021ን ህይወተን ናይ ዝሰኣና ጓል 3 ዓመት ኤለናን 6 ወርሒ ዝዕድሚኣ ኤሪስን ብዝተኣሳሰሩ ጉዳይ መጋቢት 2022 ዳግማይ ከም ዝተቐየደት እዩ ሓበሬታ ፖሊስ ዘነጽር። ጥርጥርቲ ፒስፕሪጎ ነቲ ዳግማይ ዝቐረበላ ክሲ ከም ዘይወዓለቶ ብምንጻግ እኮ እንተመጎተት፣ ኣብ ልዕሊ ሬሳታት ናይተን ህጻናት ብዝተኻየደ ናይ ድሕሪ ሞት ማለት ፖስት ሞርተም መርመራ ዓፊና ከም ዝቐተለተንን ድርኺት ገበናዊ ተግባራታ ድማ በዓል ቤታ ንዓ ገዲፉ ካልእ ሰበይቲ ክምርዖ ብምኽኣሉ ንዕኡ ንምጉሃይ ኢላ ዝወሰደቶ ስጉምቲ ምዃኑ እዩ ውጽኢት መርመራ ዝሕብር። ንሳ ጉዳያ ናብ ዝስምዓሉ መጋባእያ ቤት ፍርዲ ብዝቐረበትሉ ዕለት፣ ብተግባራታ ዝተቖጥዑ ሰባት ብብዝሒ ኣብቲ ቦታ ብምርካብ፣ ኣቲ ገበነኛ ብገበናዊ ተግባራትኪ ተኣመኒ ብምባል ብዓውታ ክዛረቡ ከም ዝተሰምዑ ማዕከናት ዜና ጸብጺበን። ዜና ፖሊስ ኣብዚ ዛዚምና ኣለና። ዝኸበርኩም ተኸታተልትና፣ ምስ ዝተረፉ መደባት ድምፂ ፖሊስ ክሓድገኩም ብወገነይ ሰላም። ኣብ ሃገርና ዘጋጥሙ ሓደጋታት ትራፊክ ጠንቆም መራሕቲ ተሽከርከርትን ካልኦት ተጠቀምቲ ጽርግያን ብዝፍጽምዎ ሸለልትነትን ጥሕሰት ሕግታት ትራፊክን ዝስዕብ ከም ዝኾነ እዩ ዝግለጽ። ካፕቴን ብርሃነ ዘካርያስ ብዛዕባ እዚ ኣመልኪቱ፣ ሸለልትነት ቀታልን ኣዕናውን እዩ ብዝብል ኣርእስቲ ዘዳለዎ ዓንቀጽ ሽሻይ ተመልሶ ከቕርቦ እዩ። መራሕቲ ተሽከርከርቲ ክብደት ናይቶም ዝስከምዎም ሓላፍነት ብግቡእ ክፈልጡ እንተዘይክኢሎም ወይ እንተዘይተገንዚቦም፣ ኣብ ልዕሊ ሰብን ንብረትን ዘኸትልዎ ሞትን ዕንወትን ቀሊል ኣይኮነን። ክብደት ናይቲ ዝስከምዎ ሓላፍነት ድማ ድሕነትን ውሕስነትን ናይቶም ጽዒኖሞም ዝጓዓዙ ሰባትን ንብረትን ኣብ ምርግጋጽ ብዘለዎም ዕቱብነት እዩ ዝምዘን። እዚ ማለት ድማ በይኖም ይኹን ሰብ ጽዒኖም ኣብ ዝንቀሳቐስሉ እዋን ሸለልትነት ከርእዩ የብሎም ማለት እዩ። ቀንዲ መግለጺ ሸለልትነት ንሕጊ ትራፊክ ተገዛኢ ዘይምዃን እዩ። እዚ ዘይሓላፍነታዊ ኣካይዳ ድማ እዩ ሰብ ዘጥፍእን ዘሰንክልን ንብረት ዘዕኑን ስድራ ቤታት ዘዘኽትምን ዘሎ። ጸብጻብ ፖሊስ ትራፊክ እንተተመልኪትና ድማ ነዚ ሓቂ እዚ እዮም ዘንጸባርቑ። ከም መወከሲ ዓመት 2022 እንተወሲድና ብሰንኪ ዘጋጠሙ 3686 ሓደጋታት 94 ሰባት ህይወቶም ክስእኑ ከለዉ፣ 1161 ከቢድ፣ 529 ድማ ቀሊል መጉዳእቲ ወሪድዎም። ኣብ ንብረት ዝወረደ ዕንወት ብገንዘብ ክትመን ከሎ ድማ 37,669,789 ናቕፋ ይበጽሕ። ብምጥሓስ ሕግታት ትራፊክ ተኸሲሶም ብፖሊስ ትራፊክን ብውሳነ ቤት ፍርድን ናይ ዝተቐጽዑ መራሕቲ ተሽከርከርቲ ብዝሒ ድማ 126,032 ምንባሩ እቶም ሰነዳት የነጽሩ። ኣቐዲሙ ከም ዝተጠቕሰ፣ ብጠንቂ ሓደጋ ትራፊክ ዝስዕብ ሞት ንብዙሓት ስድራ ቤታት ዘዘኽትም ኣሰቃቒ ማሕበራዊ ተርእዮ እዩ። ንስድራ ቤት ፈጻሚ ሓደጋ እውን ሕልናዊ ዕረፍቲ ዝኸልእ ክስተት እዩ። ምኽንያቱ ምስ ጉዳይ ጋርን ካሕሳን ዝለዓል ቅሳነት ዝኸልእ ክርክራት ክስዕብ ዓቢ ተኽእሎ ስለ ዘሎ። ኣሉታዊ ሳዕቤን ስንክልና እውን ኣቃሊልካ ዝረአ ኣይኮነን። ዋላ እኳ ዓይነታት ስንክልና ካብን ናብን ክፈላለ ዝኽእል እንተኾነ፣ ንተምሃራይ ካብ ንጥፈታት ትምህርቱ ዘባኹር፣ ሰሪሑ ደቁ ንዘዕቢ በዓል ሓዳር ዓዲ ውዕል ገይሩ ንቁጠባውን ማሕበራውን ሽግራት ዘቃልዕ ዘይተደለዩ ፍጻመ እዩ። መዓስ እዚ ጥራይ? ጥሕሰት ሕጊ ትራፊክ ብዝጠንቆ ሓደጋ ናይ ሓጎስን ስቓይን ህሞት ናብ ሓዘን ብኽያትን ዝቕየረሉ ኩነት እውን የጋጥም እዩ። ሓደ መርኣያ ናይዚ ከኣ ኣብ ንኡስ ዞባ ገለብ ዞባ ዓንሰባ ብጉዳይ መርዓ ብመኪና ይጓዓዙ ኣብ ልዕሊ ዝነበሩ ሰባት ዘጋጠመ ትራጀድያዊ ፍጻመ እዩ። ብመሰረት እቲ ጸብጻብ ጠንቂ ናይቲ ዘጋጠመ ሓደጋ ሕጊ ትራፊክ ዘይምኽባር እዩ ነይሩ። ቀዳማይ ጥሕሰት መራሒ መኪና ልዕሊ ግቡእ ሰባት ምጽዓኑ፣ ካልኣይ ጥሕሰት ድማ ብኽቱር ናህሪ ክጓዓዝ ብምኽኣሉ። ከም ውጽኢት ናይዚ ሸለልትነት ዝመልኦ ኣካይዳ ድማ እዩ መራሒ መኪና ሽዑ ንሽዑ ክመውት ከሎ፣ ክልተ ንኸቢድ፣ ሓሙሽተ ድማ ንቐሊል መጉዳእቲ ክቃልዑ ዝኸኣሉ። እዚ ሸለልትነት ዝመልኦ ኣካይዳ ድማ እዩ ነቲ ብምኽንያት መርዓ ሰፊኑ ዝነበረ ናይ ሓጎስን ደስታን ሃዋህው ናብ ሓዘንን ብኽያትን ዝቐየሮ። ብመራኸቢ ብዙሃን ፖሊስ ማለት ብሬድዮን መጽሔትን ህዝብን ፖሊስን ቀጻሊ ጎስጓሳት ዝካየደሉ ቀንዲ ምኽንያት ጥሕሰት ሕግታት ትራፊክ ዘኸትልዎ ኣሉታዊ ሳዕቤናት ንምግታእ እዩ። እቲ ብመደበራት ፖሊስ ብመልክዕ ኣኼባታትን ሰሚናራትን ዝወሃብ ኣስተምህሮ እውን ነዚ ዝተጠቕሰ ዕላማ ክውን ንምግባር እዩ። እሞኸ ደኣ ነቲ ፖሊስ ዘካይዶ ጻዕሪ መራሕቲ ተሽከርከርትን ኣጋር ተጓዓዝትን ክርድእዎን ተረዲኦም ድማ ኣብ ግብሪ ከውዕልዎን እንተዘይክኢሎም ሓደጋታት ትራፊክ ከመይ ኢሎም እዮም ክውገዱ ዝኽእሉ? ኩልንትናዊ ጎስጓሳት ዕሽሽ እንተ ደኣ ተባሂሉ ከኣ ብልዑል ኣልኮላዊ መስተ ተሰኒፎም ኣዕኑድ መብራህቲ ዘዕንዉ፣ ብኽቱር ናህሪ መኪና ክመርሑ ክብሉ መዝግኡ ዝላተሙን ተጠቀምቲ ብሽክለታ ዝገጭዉን ቀዳምነት ንዝግብኦም ኣጋር ቀዳምነት ብዘይምሃቦም ረጊጾም ህይወት ዘሕልፉ መራሕቲ ሞተር ብሽክለታታት ወዘተ ዝኣመሰሉ ዜናታት ሓደጋ ትራፊክ ጽባሕ ጽባሕ ክንሰምዕ ንቡር ክኸውን እዩ። ሞት፣ መቑሰልትን ዕንወትን ከም ንቡር ወሲድና ክንጓዓዝ እንተኾይንና ድማ ምስ ሕልፈት ዝጽብጸብ መዳርግቲ ኣልቦ ስንፍና እዩ። ስለዚ እቲ ብፖሊስ ኤርትራ ብሓፈሻ፣ ብፖሊስ ትራፊክ ድማ ብፍላይ ክውቃዕ ዝድለ ዕላማታት ተፈጻሚ ክኸውን እንተ ደኣ ኮይኑ፣ ኩሎም ብሕግታት ትራፊክ ክቕየዱ ዝግብኦም ተጠቀምቲ ጽርግያ፣ ደቂ ተባዕትዮ ይኹኑ ደቂ ኣንስትዮ፣ ሽማግለታት ይኹኑ መንእሰያት፣ ተምሃሮ ይኹኑ ሰራሕተኛታት፣ ዓለማውያን ይኹኑ መንፈሳውያን ወዘተ ኣብ ምንቅስቓሳቶም ሸለልትነት ከወግዱን ሓላፍነታውያን ክኾኑን ይግባእ። ንሎሚ ሎሚ ኣብ መደብ ምክልኻል ገበን ንጓላ ንሞት ከም ዘቃልዐት ምስ ዝተገልጸት ኣደ ደቃን ሓላፊ መርመራ ገበን ሓምሻይ መደበር ፖሊስ ዞባ ማእከልን ዝተኻየደ ቃለ መሕተት ስዒቡ ዝቐርብ መደብና እዩ ክኸውን። ናብ ኣዳላዊኡን ኣቕራቢኡን ተስፊት ገብረሚካኤል ከብለኩም። ሰብ ኣብ ህይወቱ ናይ ገዛእ ርእሱ ኣመለኻኽታን እምነትን ክህልዎ ባህርያዊ እዩ። ብፍላይ መንፈሳዊ እምነት ምርጫኡ እዩ። እዚ ማለት ድማ ዝኾነ ሰብ ኣብ ድላዩ ክኣምን ነጻ እዩ። ይኹን እምበር እምነቱ ኣብ ልዕሊ ካልእ ብሓይሊ ወይ ብጸቕጢ ከስርጾ ኣብ ዝህቅነሉ እዋን ግን ተግባራቱ ብገበን ዘሕትት እዩ። ክቡራትን ክቡራንን ሰማዕቲ ድምጺ ፖሊስ ኤርትራ፣ ኣብ ዜና ከም ዝተኸታተልኩምዎ፣ ጥርጥርቲ ኣስማይት ዑቕባይ ወልደሚካኤል ን11 ዓመታት ዝኣክል ሰለስተ ደቃ ኣብ ገዛ ብምዕጻው፣ ፍትሒ ካብ እግዚኣብሄር ንምርካብ ኣብ ጾምን ጸሎትን ኢና ዘለና ብዝብል ውልቃዊ ፈሊጥ ንደቃ ንጥሜት ብምቅላዕ፣ 24 ዓመት ንዝዕድሚኣ ጓላ ንሞት ከም ትቃላዕ ብምግባራ'ያ ብሓበሬታ ጎረባብቲ ኣብ ትሕቲ ቀይዲ ክትኣቱ ክኢላ። ሓላፊ መርመራ ገበን ሓምሻይ መደበር ፖሊስ ዞባ ማእከል ኣሕመድ ዓሊ ስዒድ፣ ጥርጥርቲ ንዝተቐየደትሉ ጉዳይ ኣመልኪቱ ብኸምዚ ዝስዕብ ገሊጽዎ ኣሎ። ንከታተል። ብመጀመርያ ብዕለት 19 ወርሒ 12 2022 እያ ሞይታ። ሰዓት 5:30 እዩ ሓበሬታ መጺኡ ኣብዚ መደበር። ካብዚ ምስ ከድና ጓል ሞይታ እያ ጸኒሓትና፣ ብህይወት ኣይጸንሐትና። ደሓር ሒዝናያ ናብ ሕክምና ኢና ሄድና። ኣብ ሕክምና ምስ ከድና ምስቲ ዶክተር ተዘራሪብና ዝረኸብናዮ ሓበሬታ፣ ካልእ ፈውሲ ገለ ኣስትያታ ኣይከውን ዝብል ገምጋም ነይሩ። ምስቲ ሃይማኖት ካብኦም ተነጺላ ዝበሃል ሓበሬታ ስለ ዝነበረ፣ ደሓር ግን ብጥሜት ከም ዝሞተት እያ እቲ ሓበሬታ ዘሎ ማለት እዩ። እምነታ እንታይ እዩ ነይሩ? ጠንቅኸ እንታይ እዩ ክኸውን ዝኽእል? መሰረቱ ከምዚ ዝብለካ ዘለኹ ምስ ሰብኣያ እሱ ኣብ ዘየለትሉ ፍትሕ ተገይሩ ድሕሪኡ ተፈላልዮም። ይከታተሉኒ ስለ ዝነበሩ ኣብቲ ተከራዮ ዝነበርኩ ቦታ ናይ ገጀረት ገዛውቲ ናብ እንደ ስድራይ ገዛ መጽየ ሰምበል እያ። ሰምበል ምስ መጸት እውን ካብቲ ስራሓ እውን ናይ ዩኒሴፍ ስለ ተሰጎገት ኩሉ ኩሉ ስለ ተደራረበኒ ኢላ በቃ ካብ ገዛ ምስ ካልእ ሰብ ኣይኮነን በይና ምስ ደቃ ጥራይ ኮይና ጸሎት ትገብር። በቃ ሓደ ኣምላክ እያ ትብል። ካልእ እምነታ ጴንጤ ድዩ ገለ ኢላ ክትገልጾ ኣይትኽእልን እያ። ብጸሎት ፍታሕ ኣለዎ እምበር ካብ ሰብ ዋላ ሓንቲ ትርጉም ከም ዘየለ ዝብል ዕላማ ሒዛ ከም ዝተበገሰት እያ። ድሕሪኡ እዚ ጉዳይ እዚ ቅድሚ ክልተ ወርሒ እቶም ምምሕዳር ሰምበል ክፍትሹ ከሎ ረኺቦሞ እዮም። ሽዓ እዚኣ ቆልዓ እዚኣ ካብቲ ጸሎት ምስኦም ከም ዝተነጸለት እዚኣ መዋቲት ሩታ ተስፋገብር እያ ትበሃል። ዋላ ትነጸል እምበር ቅድሚ 21 መዓልቲ ግን ዝኾነ ዓይነት ምግቢ ከም ዘይለክፋ ዋላ እሷ እውን ንኦም ትጽበ ከም ዘለዋ እዩ እቲ ሓበሬታ ዝገልጾ ዘላ። ብድሕሪኡ እዚኣ ቆልዓ እዚኣ ብዕለት 19 ወርሒ 12 22 ሰዓት 5:30 እያ ካብዚ ዓለም ብሞት ተፈልያ። ሕራይ፣ እቲ ዕላማ እንታይ እዩ ነይሩ? እወ፣ ሕጂ ኣብ ሓደ ወርሒ 21 መዓልቲ ምግብ ዝበሃል ኣይፈልጣን እየን። ማይ ድማ ኣብ ሳልስቲ ወይ ምሸት ስሕት ኢልካ ድማ ምሸት ምሸት በኩባያ ሓንቲ ኩባያ ይፍቀደን ከም ዝኾነ። ካልእ እዚ እቲ ሰብ ብሕማም ይኹን ብኻልእ ምኽንያት ክመውት ባህርያዊ እዩ። ብቤተሰቡን መቕርቡን ድማ ግቡእ ናይ ሓዘን ስነ ስርዓት ይፍጸም። ጥርጥርቲ ኣስማይት ግን ጓላ እትኣክል ሞይታታ ክተብቅዕ ምልክት ሓዘን እውን ክተርኢ ኣይከኣለትን። ምኽንያቱ መንፈስ እዩ ስርሑ ሰሪሑ ዝብል ኣጉል ኣተሓሳስባ ስለ ዘለዋ። ብቓላታኸ እንታይ ትብል? ንከታተል። ብዕለት 19 ወጋሕታ ሰዓት 5 ጓለይ ሞይታኒ። ብኸምኡ ኢና ዝመጽእ ዘለኹ። ወላ ሓንቲ ኣይሓመመትን። ነዊሕ ዓመት እውን ኣብ ገዛ ኢና ነይርና። ንሳ ክትመውት ጠንቂ ዝኾነ ነገራትሲ እንታይ እዩ? ጠንቁ ከምዚ ክብሎ ኣይክእልን እየ። ብሓፈሻ ግን እቲ ናተይ ኩነታት እንድሕር ክገልጽ ኮይነ ንዓይ ከቢድ ነይሩ። ኩላቶም መራሕቲ ስለ ዝኾኑ ናይ ፓስተር መራሕቲ እዮም። ንዖም ንዓይ ብዙሕ ሽም ሂቦምኒ ማለት እዩ። ብምኽንያት እቲ ኩነታተይ እቲ ናብራይ ኣብቲ ናቶም ኣኼባ ኣይከይድን እየ። ሕጂ እሞ ምስ መን እየ ክደለኹ ማለት እዩ? ምስ ሕቶታት። ኣነ ምስ ኣምላኸይ እየ ደለኹ። ሕጂ ኸኣስ ዋላ ቻነል እውን ኣሎ። ምስ ክስቶ ምስ ክስቶ ምባል ኣይድኒ። ምስኦም እየ ነይረ። ድሓር ግን ምስኦም ኣይኮንኩን። ደይሰማማዓሉስ ብዙሕ ነይሩ። ካብቲ ቀንዲስ ሓሶት። ክትሕሱ ውዒልካ ኸኣ ክትጽልስ ከመይ እዩ እዚ ሕጂ ኣይተሰማማዕኩሉን። ሞት ተገዲዳ ክብል ኣይክእልን እየ። ሞት ድግደድ የለን። ኣብ ሰምበል ካብ ንኣቱ ድበጽሖ ዘመድ የብለይን፣ ዝኸዶ ጎረቤት ድኣትዎ የብለይን፣ ድመጸኒ የለን። ሓደ ሓደ ግዜ ንማሎት እየ ንስቤዛ ኸማን ተወጻኹ ኣነ፣ ድበዝሕ ከኣ እቲ ቆልዓ እዩ ድለኣኽ ነይሩ። ከምዚ እዩ ነይሩ ህይወትና። ሕራይ 11 ዓመት ኣብ ሰምበል፣ ሕራይ ከመይ ነይሩ እቲ ኣካይዳኹም? እንታይ ዓይነት ጾም እዩ ነይሩ? እቲ ድነውሐ ኢለ 21 መዓልቲ ኣብ ጾምን ጸሎትን ነይርና ኢለ። ሓንሳብ ሓንሳብ ክልተ ሰሙን፣ ሓንሳብ ሓንሳብ ሸውዓተ መዓልቲ ከከምኡ። ዝበዝሕ እዋንሲ ከምኡ እዩ። ኣብቲ ኖርማል እዋን ንብሎ ኸዓ ኖርማል ዋላ ከምቲ ቀደም ኣብ ስራሕ ከለኹ ዋላ ኣይንበር እቲ ናብራና ከምኡ ንነብር ነይርና። ሓንሳብ ሓንሳብ ምሸት ንበልዓ ኣለና፣ ሓንሳብ ሓንሳብ ከኣ ዋላ ከይበላዕና ሓዲርና ንውዕለሉ ንቕንየሉ ከሎ ምሸት ንእሽተይ ነገር ንበልዕ። ቅድሚኡ ሰንበት እንድዩ ነይሩ። ናይ ጸሎት ናይ መዝሙር ሰዓታት እዩ ነይሩ። ከምኡ ገይረ ሰላጣ ገበር ኣቢለ እንጀራ ገይረ በሊዐ። ንሕና ከዓ ካልእ በሊዕና በቃ ሰዓት 5፣ ሰዓት 5 ንግሆ ከዓ ኩሉ ግዜ ጸሎት ንትስእ። ሽዑ ናብ ጸሎት ክንትስእ ኢልና ወላእላ ኢላ ነቶም ፊትና ጎረቤት ሕጂ ማኪና ኣለዋ ኳሕኳሕዮ ኢለዮ ድሮ ከዓ ከይደ። መደብኪ እንታይ እዩ ነይሩ? ፍቓድ ኣምላኽ እዩ ድልየተይ፣ ካልእ ድልየት የብለይን። ኣብቲ ኩሉ ከዓ ፍትሒ ክወፀለይ ከዓ ትፅቢተይ። ደቀይ ከዓ ብፍርሃት ኣምላኽ ብፅድቂ ኣምላኽ ክመላለሱ ከዓ ድልየተይ። በዚ ከዓ ትሬን ገይረ እየ በቃ። እሞ ሕጂ መወዳእታ እንታይ ይተርፍ? ኣነ ንእግዚኣብሄር ንምንታይ ወሲድካያ ኣይብሎን እየ። እግዚኣብሄር እግዚኣብሄር እዩ። ብዝተፈላለየ መልክዕ እውን ሰብ ይኸይድ እዩ። ክሳብ እታ ሽዓ ኣብ ጽድቂ ኣምላኽ ምጽናሕና ግን በዚ ዘመን ኣምላኽ ኣመስግኖ። ስለዚ እቲ ውጽኢት ጽቡቕ ነይሩ ማለት እዩ። ሞት ኣይኮነን ጽቡቕ ድብል ዘለኹ። ሞት ደኣ ከመይ ገይረ እሞ ጽቡቕ ክብሎ? ቀጺዑኒ ክብል ኣይክእልን እየ። ምስቲ መጽሓፍ ቅዱስ እየ ደገናዝቦ እምበር ብሃዋህው ኣይምልሶን እየ። ቀጺዕካኒ ወይ ከኣ ኣሐጒስካኒ ኣብዚ ኣይብልን። ብፍቓድ እግዚኣብሔር እያ ሞይታ ዝብል እምነት ኣለኪ? እሞ ኣነስ ብፍቓድ እግዚኣብሔር እምበር ብፍቓድ ሰይጣን እሞ ክትመውት ኣይትኽእልን። መወዳእታ ጓልኪ ሞይታ ኣላ፣ እንታይ ይስማዓኪ? ብስጋ ተፈልያትኒ ይስማዓኒ እዩ። ካብ ፍቓድ እግዚኣብሔር ግን ኣይወጽእን። እግዚኣብሔር ኣይኮነን ቀቲልዋ፣ ነብሰ ቅትለት ንኽትፍጽም ኢኺ ደፋፊእኽያ። እቐትል ኣለኹ ደይኮንኩ ድብል ዘለኹስ ውግእ እየ ድዋጋእ ነይረ። እቲኣ ጓልኪ ካብቲ ናትኪ እምነት ጠቕሊላ ወጽያ። ወጽያ ክነሳ ከኣኒ ወጽያ ተኣልያ። ኣይትጸውምን እያ። ብድሕሪኡ ግን ስለምንታይ ንዓኹም ክትጽበ ተገድድዋ ኔርኩም? እሳ ዘይትጾም ክነሳሲ ካብቲ ዘለኪ መኣድስ ንምንታይ ዘይትህብያ? ንበይናስ ኣይንጽላን እየ። ኣብቲ ጾምና ምሳና፣ ኣብቲ ናይ ህይወትና ኸኣስ ምሳና እየ። ከም ኩሉ ኣባል ስድራ፣ ከምቲ ዝኾነ ካልእ ነገር ትግንሓሉ ኣለካ፣ ትዕረየሉ ኣለካ፣ ግን ስድራ ኢኻ። ኣብዚ ኸኣ ከምኡ። ከምቲ ኣነ ዝሰምዖ ኸኣ ክትሰምዕ እየ ድደልያ፣ ክትኣቱ እየ ድደልያ እምበር፣ ወጽያ ኢለ እሱ ኢለ ክፍንዋስ ኣይደልን እየ። ከብልዓ ነይሩኒ፣ እቲ ድሌተይ ግን ከምኡ ስለ ዘይኮነ። እቲ ንዓይ ጽቡቕ፣ ንዓኣ ኸኣ ጽቡቕ ስለ ዝኾነ፣ ዋላ ከምቲ ናተይ ኣይትጸሊ፣ እታ ብልብኺ ግን ኣምላኸይ ክትብሊ ጽንሒ ክሳብ ኣነ ጸሎተይ ድውድእ። እዚኣ እያ ነይራ። ቦታ ፍጻመ ገበን ኣብ ዝበጻሕናሉ እዋን፣ ኣሕዋት ግዳይ ብኣላይነት ዓባዮም እኳ ኣብ ደሓን ኩነታት እንተጸንሑና፣ እቲ ጥሜት ዝሓደገሎም በሰላ ግን ኣብ ነብሶም ይንበብ። ኣካሎም ሃዲሙ፣ ጸምልዮም እዮም ጸኒሖምና። ንኩነታት ሓፍቶም ኣመልኪትና ንዘቕረብናሎም ሕቶ ክምልሱ ከለዉ ድማ ከምዚ ይብሉ። ሄርሜላ ተስፋገብር ዘርኣይ፣ ጓል 20 ዓመት። ሓፍትኺ መን እያ ሽማ? ጓል ክንደይ ዓመት እያ ነይራ? እንታይ እዩ ኣጋጢሙ? ሩት ተስፋጋብር ዘርኣይ፣ ጓል 24። ዘጋጠመ ጥሜት ቀቲልዋ እዩ ዝብል። ነቲ ጥሜት ዝዳረኻሲ እንታይ እዩ ነይሩ? ንሕናስ ኣብ ጾም ኢና ነርና። በይናስ ኣይትበልዕን እያ ነይራ፣ ምሳና እያ ትበልዕ ነይራ። ሕጂ እቲ ነብስና ተዳኺሙ እንድዩ። ሕጂ ኣብቲ ክንበልዕ ከለና ኸኣ፣ ብልዒ ገለ ክንብላ ከለና፣ ኣይበልዕን እየ፣ ደሓን ገለ ዳ ይኸብዳ። ዋእ፣ ደሓን ቁሩብ ወላ ኣይተኻእለን። ሽዑ ኣብቲ ወጋሕታ እቲ ዝሞተትሉ ኸኣ፣ እቲ ክስታይስ ዳርጋ ባጭርስ ጽቡቕ ኣይነበረትን። ንሕና ኸኣ፣ እዋእ፣ እሞ ሆስፒታል፣ ንሕና ሕጂ ኣሉ ከምዝስ ሃንደበት እዩ ኣጋጢሙና። እሞ ሆስፒታል ክንወስዳ ኢና ክነልዕላ ከምዚ ኢልና፣ ነዚ ጎረቤት ጸውዕዮ ኢላትኒ ማማ። ከይደ ክጽውዕ ኢለ ምስ መጻኹ ሽዑ ድሮ ሓሊፋ። እንታይ እንታይ ዓይነት ኣገባብ ናይ ጾም ዲኽን ትጾማ ኔርክን? እወ፣ እቲ ኩነታት እኳ ኣጋጣምን እንድዩ፣ ነቲ ጾም ደኣ፣ እቲ ጾም ባዕሉ እኳ ኣይኮነን ይብል ኣነ፣ ግን እቲ ተዳኺሙ ካብቲ ዶክተር ገለ እውን ከም ዝተረኽበ እቲ ሓበሬታሲ፣ እቲ ተዳኺሙ ብምጽንሑ፣ እቲ ሰውነት ተዳኺሙ ብምጽንሑ ገለ፣ ኣብ ርእሲኡ ከኣ ኣብቲ ክንበልዕ ከለና ገለ ብዙሕ ዘይምባል፣ ኣብኡ ናይ 21 መዓልቲ ነይራ፣ እሳ ነይራትና። መግቢ ኣይነበረን፣ ኣይትበልዕን እያ፣ ማይ ትሰቲ። ማይ ገደብ የብሉን፣ ትሰቲ ኢኻ። ከምኡ ነይሩ። ክንደይ ዓመት እዩ 21 መዓልቲ ኣብ ወርሒ እንዳጾምክን ንክንደይ ኢኽን ተጓዒዝክን? እሳስ ኣብዛ መጨረሻ ዘይትመስል ኣቐድም ኣቢልና ኣብ ውሽጢ እዛ ዓመት እዚኣስ ዝተበለት እምበር ከምዚ ስሩዕ ድኸይድ ገለስ ኣይኮነን። ሕጂ ንኣብነትሲ 11 ዓመት ኣብዚ ገዛ ተዓጺኽን ኔርክን፣ ኣይትወጻን ኢኽን፣ ጸሓይ ናይ ብርሃን ኣይትሪኣን ኢኽን፣ እንታይ እዩ፣ ከመይ እዩ ነይሩ እቲ ኣካይዳኽን? ምውሳእ ኣይነበረና። ምስ ጎረባብቲ ይኹን ወላ ምስ ኣዝማድ ማሕበራዊ ንጥፈታትስ ኣይነበረና። እቲ ሓዳር ምስ ተበተነ ግን ንሕና ብጀካ መጽሓፍ ቅዱስ ምንባብ በቃ ክርስትያን ከምዚ ከምዚ ድብል ሽም ገለስ የብሉ። ካብ ኩሉስ ወጺእና ኢና። መወዳእታ ብኸምዚ ዓይነት ኣገባብ ሓፍትኺ ጓል 24 ዓመት ምዕባይኪ ሞይታ ኣላ። ብዘይ ግቡእ ጾም ማለት እዩ። ከምኡ ዓይነት ጾምሲ ኣበይ ኢኽን ረኺብክንኦ? ካብ ወላ ሓደ ድህብልናዮ ማለት ድረኣናዮ ወይ ዝተባሃልናዮ ገለስ ኣይኮነን። ሙሉእ ሽመይ ጳውሎስ ተስፋጋብር ዘርኣይ፣ ዕድመይ ከኣ 17። እቲ ጠንቂ ከምዚ ክበሃል ዝጸንሐ ካብ ጥሜት ስእነት ኣይኮነን፣ ናትና ጾም፣ እቲ ንጾሞ ዝነበረ። እቲ ጾምና ከምዚ ስርዓት ወይ ኣብ ከምዚ ወርሒ ክንድዚ ክጸወም ኣሎ፣ ከምኡታት የብሉን። ተኣሽሙ ከምዚ ሕጊ ከምዚ ዝብል እኳ የብሉን፣ ግን እቲ ጾምሲ ነይሩ እዩ። እዛ 11 ዓመት ህይወትናስ እሱ እዩ፣ ንዓናስ ጾም እዩ ናብራና። ማስ እቲ ኩሉ እቲ ሰፊሕ ኣርእስቲ፣ እቲ ኩሉ እቲ ጸገም ናይ ህይወትናስ ናብ ኣምላኽ ብምቕራብና ንኽፍታሕ እሱ እዩ ነይሩ። ጌና ኣብ መስርሕ ኣሎ እየ ክብል እኽእል። እንታይ ይስምዓካ? ርድኢተይ ብዛዕባ እምነትና ድዩ? እቲ መሰረት ናይ እምነትና መጽሓፍ ቅዱስ እዩ። ሙሉእ ሽምክን ኣድራሻኽን ከኣ ኣበይ ኢኽን ትነብራ ክትነግራኒ? ሙሉእ ሽመይ ነብያት ሃብተማርያም ይበሃል። ዓደይ መርሃኖት መውለድየይ። እዚኦም ኣብዚኣ ሰላዕ ዳዕሮ እንዳ ሰብኣየይ። ኣብዚኣ ከኣ ክንደይ ዓመት ተናቢረ ምስ ደቀይ። ንሳ ሓዳራ ምስ መቷ ኣብዚኣ ኣምጺኦም ኣሕዋታ። እቲ ቅድም ደሓን ነይራ። ኣነ ከኣ ደሓን ትኸውን፣ ደሓን ትኸውን እንዳልኩ ከኣኒ፣ እንተተዛረብኩ ከኣ ትፈልጥዎ ኢኹም፣ ሎሚ ወላዲ ተዛሪቡ ክንደይ የስምዕ። ኣነ ከኣ ንኣምላኸይ ጥራይ ይልምን ነይረ። ሕጂ ከኣ ኩሉ ነገሮም ክሪኦም ኢለ መጺአ ከኣ ድቃስ ስኢነ። ካበይ ኢኽን መጺኽን? 11 ዓመት ክትነብር ከላ ኣብዚ ኣበይ ኔርክን? 11 ዓመት፣ 7 ዓመት እዩ ሰብኣይ ትማል ስላሴ ገይሩ ካብ ድመውት ሒዘዮ ከይደ ኣንጸርጢረ ስዊን ብኩሉ ነገራ። እዚኣስ ካልእ ዝግብኣ ጽቡቕ ስራሕ ነይርዋ፣ ጽቡቕ ትምህርቲ ነይርዋ። ትሒዝዋ ደሎ እሞ ዋላ ደኣኒ ከም ሃገራ ሃይማኖት ትለውጥ እምበር ነብሳ ኣይኣለየትን። እዚ ሕማም እዩ ኣነ ዝብሎ። ከምታ ትከኣላ ገይራ ከኣ እቶም ኣሕዋታ ከኣ ሰዱላ። እንተ ደወሉላ ኣይትቕበል። ኣብዚ ቁሩብ ግዜ በሊ ደገ ክነውጾም ተልዋ ኣብያ። እዚ ከኣ እሳቶም ንበይኖም ስለ ዘለዉ ከኣኒ ከምዚ ጸቢቑ ድጠመረ ኣብቲ ዲያብሎስ ኣይፈለጡን። እግዚኣብሄር መሓሪ እዩ ጥራይ እዮም ዝብሉ ነይሮም። ንሳ ግን ኣይተቐበለቶን፣ ናታ ቅዲ ገይራ። ዝፈልጦ ነገር የብለይን። እዞም ስድራ ቤት ግን እቲ እምነታ ዘይትኣምነሉ እንታይ ከመይ ጌርና ቀስ ኢላ። ነዚኦም ከኣ ክዛረብዎም ተደልዩ ከኣ ምዝራብ ኣብዮሞም። ክንደይ ተመላሊሾም። መሊሸ ከኣ ደቀይ ከኣ ንዒሎምኒ ከኣ ከይደ። ኣለዉኒ ምህላውሲ ህልዋት ግበሮም ደሓን እዮም። ፍቕሪ ሰብ ኣለዎም። 6 ወርሒ ኣብ ምንታይ ነይረን? ንስኽን ኣብ ምንታይ ነይርክን? ኣብዚ 6 ወርሒ ምስኦም ተቐሚጠ። እወ፣ ኣብ ምንታይ ነይሮም ንሶም ከ? ኣብቲ ገዛ፣ ንእሽተይ ገዛ ኣሎ። እቲ ክሽነኦም ኩሎም ሓዲገሎም። እዚ ከኣ ኩሉ ሓዲገሎም ኣብዚ ነይሮም እዮም። እወ። ድላዮም ይገብሩ። ኣነ ምስ መጻኹ ነዚኣ ሓዲጎማ። ክኸይድ ከለኹ ከኣ ጽቡቕ ነብሰን ሓዲገየን። ኩሎም ጽቡቕ፣ ዋላ ኣዲኦም እውን ደሓን። ካልእ ኣይበለናን ኣምላኽና። እወ። ፍቕሪ ምስ ሰብ ከኣ እዩ ኣብ ዓለም ከለኻ ፍቕሪ ምስ ሰብ እዩ ደዋጽእ። እወ። እንተዘየሎ እግዚኣብሄር ብርሃኑ ክፈተልኩም። እቲ ጸልማት ነበረ ጥራይ ቀንጠጥ እምበር ኢለ ኩሉ ደድልዮም እንዳሃብኩ ኩቦነይ ደውጻእኩ በሉ እዛ ጋዝ እንዳ ኩቦን ኣይትኸይድን እያ ነይራ። ካብ መጀመርታ እንታይ እዩ ነይሩ ጓልክን እቲ እምነታ? እሞ እዝን እዝን እተን ቀደም ከምዚ ከማኻ ጥዑያት መሓዙት እየን ነይረን። ሕጂ እዚ ቁሩብ ግዜ ምስ መን ከም ትኸይድ ሕቶ ይብለይን። ሓንቲ ጌጋይ ኣብዚ ደገ ወፂኤ ድየ ኣብ መንግስቲ ጠሪዐ ድየ? እዚኣ ጥራይ እንተደይኮይኑ ካልእ ኩሉ በጺሐዮ እየ። ኣብ መደምደምታ፣ ሓላፊ መርመራ ገበን ኣሕመድ ዓሊ ብኸምዚ ዝስዕብ መልእኽቲ ኣመሓላሊፉ ኣሎ። ንከታተል። እዚኣሲ ደርሆ ኣይኮነትን ቀቲላ፣ ሰብ እያ ቀቲላ። ግን ዋላ ሓንቲ፣ ጓላ ከም ዝሞተት ገይራ እውን ዋላ ሓንቲ ዝወሰደቶ ንብዓት ይኹን ወይ ገለ ሲ ዝረኣናላ የለን። ሕጂስ ብደቃ ዋላ እቲኦም ክልተ ደቃ እውን ብሓደ ወገን እዚኣ ናይዚኣ ጓል ምሟት ሲ ንኦም ሲ ዕድል ፈጢሩሎም ኣሎ እዩ ዝብል። እንደገና ካልኣይ እዚኣ ሰብ እዚኣ ኣድጊ ሲ ከም ምሟታ ምጉታታ ዝበሃል፣ እሷ ሞይታ፣ ጓል ሞይታ ከላስ እንደገና መቀበሪ ትስእነሉ ምክንያት ሲ ካብቲ ሕብረተሰብ ስለ ተነጸለት እዩ። ሕጂ እቲ ካብ ሕብረተሰብ ሁልግዜ ተነጺልካ ትገብሮ ነገር ሲ ሃሳይ ምዃኑ እዩ። ክቡራትን ክቡራንን ሰማዕቲ ድምጺ ፖሊስ ኤርትራ፣ ንሎሚ ዝበልናዮ መደባት እዞም ክትከታተልዎም ዝጸናሕኩም እዮም ነይሮም። ኣብ ምድላውን ምቕራብን መደባት ምሳኹም ዝጸናሕና ካፕቴን ብርሃነ ዘካርያስ፣ ኤርምያስ ኣስፍሃ፣ ተስፊት ገብረሚካኤል፣ ሽሻይ ተመልሶ፣ ዓወት ጠዓመ፣ ምስ ተረኛ ቴክኒሽያን ኣቤል ኣብርሃም ብምዃን ኢና። ክሳብ ዝመጽእ ሰሙን ብኻልእ መደባት ንራኸብ። ሰላም ቅነ። ንኽብሪ ናይ ፖሊስ፣ ህላዌ ናይ ፖሊስ፣ ንድሕነት ናይ ፖሊስ፣ ፖሊስ፣ ፖሊስ።